ብርጋዴር ጀነራል ጉዕሽ ገብረ ብዋሓስ ተፈቲሑ እቲ ጀነራል ብ60,000 ቅርሺ ወሓስን ካብ ከተማ መቐለ ንኸይወፅን ብዝብል እግድ ከም ዝተፈትሐ ተፈሊጡ። ኣብ ማእኸል መዕቆቢ ተመዛበልቲ ዓዲ መሓመዳይ ድሕሪ ስምምዕ ሰላም ፕሪቶርያ ጥራሕ 406 ወገናት ብሰንኪ ጥሜት ዝወለዶም ፀገማትን ህይወቶም ከም ዝሰኣኑ ተሓቢሩ። ህወሓት ወፍሪ ኩናት ዶ ከብለዎ ክብል ኮሎኔል ደመቀ ዘውዱ አጠንቂቑ። ዋርድያ ተከዘ ንሰላም ንዘርግ ሓይሊ ንምምካት ኣብ ተጠንቀቕ ይርከብ እውን ኢሉ። ድሕሪ እቲ ተፈጢሩ ዝነበረ ውግእ ኣብ ጸለምቲ 7 ንጹሃት ተጋሩ ከም ዝተረሸኑ ካብቲ ቦታ ዝተረኸበ ሓበሬታ ኣመልኪቱ። ብርክት ዝበሉ ተጋሩ ከም ዝተኣሰሩን ይስወሩ ከም ዘለውን እውን ተፈሊጦሎም። ህዝቢ ትግራይ አንጻርቶም ንባዕሎም ኮርን ልዕልዩን ኢሎም ዝሰየሙ ወተሃደራዊ መራሕቲ እንተዘይተቃሊሱ ትግራይ መሊኣ ክትጠፍእ ትኽእል እያ ክብል ነባር ተጋዳላይ ስየ ብርሃ ገሊጹ። ኣይተ ስየ ብርሃ ነቲ ኣብ ዓፋር ሓራ መሬት ዝርከብን ንባዕሉ ሓይሊ ሰላም ብምባል ዝፅውዕን ዕጡቕ ሓይሊ ከም ዝድግፍ እውን ኣረጋጊጹ። ሰላም ጥዕና ሃበልና ክቡራትን ክቡራንን ንሎሚ 25 ጥሪ 2018 ዓ.ም ዝሓረናዮም ዜናታት ዓበይቲ ነጥብታት ብምቕዳም ጀሚርና ኣለና። ንቻናልና ላይክ ሼርን ሳብስክራይብ እናገበርኩም ሳና ንክትጸንሑ ብምዕዳም ናብ ዝርዝሮም ክንሰግር። ብርጋዴር ጀነራል ጉዕሽ ገብረ ብዋሓስ ተፈቲሑ። እቲ ጀነራል ብ60,000 ቅርሺ ወሓስን ካብ ከተማ መቐለ ንኸይወፅን ብዝብል እግድን ከም ዝተፈትሐ ተገሊጹ። ካብ ስድራ ጀነራል ጉዕሽ ገብረ ዝተረኸበ ሓበሬታ ከም ዘመላኽቶም እቲ ጀነራል ብወሓስ ንክፍታሕ ዝወሰነ ወተሃደራዊ ቤት ፍርዲ እዩ። ጀነራል ጉዕሽ ገብረ 9 ጥሪ 2018 ዓ.ም ነይሩ ኣብ ቤት ጽሕፈት ግንባር ሰሜን ምብራቕ ንኣኼባ ተጸዊዑ ተባሂሉ ዝተኣሰረ። ቢሮ ሰላምን ጸጥታን ትግራይ ሰንበት 10 ጥሪ 2018 ዓመተ ምህረት ጀነራል ጉዕሽ ሰራዊት ንምፍራስ ብምንቅስቃስ ምስ ጸላኢ ምርኻብን ትእዛዝ ኣመራርሓ ዘይምቕባልን ብዝብል ክስ ከም ዝተመስረተሉን ናብ ቤት ፍርዲ ከም ዝቐረበን ብኢድ ብዝተጻሓፈ ጽሑፍ ኣብ ማሕበራዊ ሚድያ ምውዝዑ ይዝከር። እንተኾነ ግና ሓው ጀነራል ጉዕሽ ገብረ ኣይተ ይብርሃ ገብረ ግና ኣብ ሓደ ዘይተዛዘመ ህንፃ ውልቀ ሰብ ተኣሲሩ ከም ዝርከብን ናብ ቤት ፍርዲ እውን ከም ዘይቀረበን እንተኾነ ክልተ ሰባት ዳኛን መርማርን ናብቲ ዝተኣሰረሉ ቦታ ከይዶም ከም ዝተላለይዎም ይኹን በር ዝተኸሰሰሉ ጉዳይ ከም ዘይፈልጥ ከም ዝገለጸሎም ሓቢሮም ምንባሮም ዝከር እዩ። ቢቢሲ ትግርኛ ጥራሕ ንኽቐርጾ ዝተገበረ ምስ ስድርኡ ናይ ምርኻብ መደብ ብዙሕ ቅሬታ ኣልዒሉ ዝነበረ ኮይኑ 18 ጥሪ 2018 ዓ.ም ብስሩዕ ናብ ቤት ፍርዲ ከም ዝቐረበ ከሳሲ ግንባር ሰሜን ምብራቕ እንትትከውን ጠበቓ ድማ ብመንግስቲ ከም ዝተመደበሉን 3 ደያኑ ዝተሳተፍሉን ከይዲ መጋባእያ ከም ዝተሳለጠ እውን ተገሊጹ እዩ። ጀነራል ጉዕሽ ገብረ ሎሚ እውን ናብ ቤት ፍርዲ ቀሪቡ ዝነበረ ኮይኑ ኣብቲ ናይ ሎሚ ውዕሎ ብ60,000 ቅርሺ ወሓስን ካብ ከተማ መቐለ ንኸይወፅእ ብምእጋድን ካብ ቤት ማእሰርቲ ንወፅእ ብመሰረት ዝተወሰነ ድሕሪ ሰዓት ከም ዝተፈትሐ ተፈሊጦሎም። ጀነራል ጉዕሽ ገብረ ኣዛዚ ኣርሚ 15 ዝነበረ ኮይኑ ካብቶም ንውሳነ ኮርን ልዕልዩን ዝተቃወሙ 12 ኣመራርሓ ሰራዊት እቲ ሓደ ምዃኑ ዝፍለጥ እዩ። ኣብ ማእኸል መዕቆቢ ተመዛበልቲ ዓዲ መሓመዳይ ድሕሪ ስምምዕ ሰላም ፕሪቶርያ ጥራሕ 406 ወገናት ብሰንኪ ጥሜት ዝወለዶም ፀገማትን ህይወቶም ከም ዝሰኣኑ ተሓቢሩ። ድምፂ ወያነ ትግራይ ኣብ ዞባ ሰሜን ምዕራብ ትግራይ ወረዳ ኣስገዳ ኣብ ዝርከብ ማእኸል መዕቆቢ ተመዛበልቲ ዓዲ መሓመዳይ ተዘዋዊሩ ከም ዝተዓዘቦም ኩነታት መነባብሮ ተመዛበልቲ ካብ ዝሓመቐ ናብ ዝኸፍአ ብርኪ ተሰጋጊሩ መዓልታዊ ሞት ወገናት ይምዝገብ ምህላው ተገንዚቡ። ርእይቶም ዝሃቡ ኣብቲ ማእኸል ዝርከቡ ተመዛበልቲ ወገናት ዝተፈረመ ስምምዕ ሰላም ብምሉእነት ተተግቢሩ ናብ መረበቶም ክምለሱ ብዘይምኽኣሎም ግዳይ ኩሉ ዓይነት ፀገም ይኾን ከም ዘለው ገሊፆም። ልዑል ተስፋ ገይሮምሉ ዝነበሩን ካብ ዝፍረም ልዕሊ 3 ዓመትን 3 ወርሕን ዘቆፀረን ስምምዕ ሰላም ፕሪቶርያ ክትግበር ብዘይምኽኣሉ ሕዚ እውን ካብ ህልቂት ከናግፎም ከም ዘይከኣለ ዝሓበሩ እቶም ወሃብቲ ርእይቶም ካብቲ ዘጋጥሞም ዘሎ ሰላሕታዊ ፅንተት ንምንጋፍ ዝምልከቶም ኣካላት ብቕልጡፍ ናብ መረበቶም ዝምለሱሉ ባይታ ንክፈጥሩሎም ሓቲቶም ኣሎም። ኣተሓባባሪ ማእኸል መዕቆቢ ተመዛበልቲ ዓዲ መሓመዳይ ኣይተ ብርሃን ኣመረ ኣብቲ ማእኸል ዝርከቡ ተመዛበልቲ ሰኣን ቀረብ ሰብኣዊ ሓገዝን እኹል ግልጋሎት ሕክምናን ኣብ ከቢድ ፀገም ወዲቖም ከም ዘሎ ብምጥቃስ ኣብቲ ማእኸል ድሕሪ ስምምዕነት ሰላም ፕሪቶርያ ጥራሕ 406 ወገናት ብሰንኪ ጥሜት ዝወለድዎም ፀገማትን ህይወቶም ከም ዝሰኣኑ ረዲኦም። ካብቲ ዘጋጥሞም ዘሎ ዘስካሕክሕ ህልቂት ንምድሓን ተመዛበልቲ ወገናት ብቕልጡፍ ናብ መረበቶም ዝምለሱሉ ባይታ ምፍጣር ከም ዘድልን ነዚ ዕውት ንምግባር ነቲ ውዕሊ ዝፈረሙን ዘፈራርሙን ኣካላት ዝተዋህቦም ሓላፍነት ብኣግባብ ክፍፅሙ ከም ዝግባእን ገሊፆም ኣለው። ኣብ ማእኸል መዕቆቢ ተመዛበልቲ ዓዲ መሓመዳይ ካብ 5 ወረዳታት ዞባ ምዕራብ ትግራይ ዝተመዛበሉ
ዝርከበሉ 27331 ወገናት ተዓቂቦም ከም ዝርከቡ እቲ ጸብጻብ ኣመልኪቱ ኣብ ሕጻጽ ሓዊሶ ዝተፈላለያ ማእኸናት መዕቆቢ ዓብዪ ሓደጋ ጥሜት ብምግጣሙ ውፍያት ቲክቶከራት ብዝፈጠርዎ ምልዓል ሓገዛት እኳ እንተተገበሩ እቲ ካብ መረቦቶም ኣፈናቂሉ ብሰላሕታ ንኽሞቱ ዝፈረደሎም መንግስቲ ፌደራል ግና ኣብ ትግራይ ጥሜት ዝበሃል የለን ብምባል ምኽሓዱ ዝፍለጥ እዩ። ካብ ምኽሓዱ ንላዕሊ ድማ ብኣተሓባባርነት ጽዕንቶ ፈጠርቲ ቲክቶከራት ካብ መላእ ሰብኣውነት ዝስምዑ ኢትዮጵያውያንን ኤርትራውያንን ዝተኣከበ ልዕሊ 16 ሚልዮን ቅርሺ ናብቶም ብጥሜት ዝሃልቁ ዘለዉ ተመዛበልቲ ንኸይኸይድ ብምክልካል ከም ዝወረሶ ዝዝከር እዩ። ንዝሓለፉ 4 መዓልትታት ተቋሪጹ ዝጸንሐ ናብ ትግራይ ዝግበር በረራ ኣየር ጽባሕ 26 ጥሪ ዳግም ከም ዝጅመር ሓበሬታታት ወፂኦም 21 ጥሪ 2018 ብዘይተሓሰበ ኩነታት ብዝብል ናብ ትግራይ ዝገብሮ ዝነበረ በረራ ብሃንደበት ጠጠው ዘበለ መንገዲ ኣየር ኢትዮጵያ ካብ ጽባሕ 26 ጥሪ ጀሚሩ ስሩዕ ግልጋሎት ምሃብ ከም ዝጅምር ተፈሊጡ ኣሎ። ዋላ እኳ እቲ መንገዲ ኣየር እቲ በረራ ከቋርጽ እንተሎ ይኹን ሕዚ ክጅምር እንከሎ ዕላዊ መግለፂ እንተይዘይሃበ ሰራሕተኛታት እቲ ኣብ ከተማ መቐለ ዝርከብ ጨንፈር ቤት ጽሕፈት ግና ጽባሕ ሰሉስ ናብ ስራሕ ንኽኣቱ ከም ዝተነገሮም ሓበሬታታት ወፂኦም ኣለዉ። እቶም ሰራሕተኛታት ዝሓለፈ ሰሙን ናብ ስራሕ ንኸይኣቱ ካብ ዝተነገሮም ወፃኢ ምክንያት ምቁራፅ እቲ በረራ ከም ዘይፈልጡ ሓበሬታ ሂቦም ምንባሮም ዝዝከር እዩ። ሕዚ ድማ ጽባሕ ሰሉስ 26 ጥሪ ዳግም በረራ ከም ዝጅምርን ናብ ስራሕ እተው ከም ዝተባሃሉን ገሊፆም ኣለዉ። እቲ መንገዲ ኣየር ናብ ከተማታት መቐለ፣ ኣክሱምን ሽረን ዝገብሮ ዝነበረ በረራ ንምንታይ ጠጠው ኣቢሉ ዝብል ዘይተመለሰ ናይ ብዙሓት ሰብ ሕቶ እኳ እንተኾነ ኣብ ገለ ከባቢታት ትግራይ ብፍላይ ኣብ ጸለምትን ዘዋደው ኣብ መንጎ ሰራዊት ምክልኻል ሃገርን ሰራዊት ትግራይን ዝተፈጠረ ጎንፂ ስዒቡ ክኸውን ከም ዝኽእል ይግመት። ብዘይካ ምቁራፅ በረራ መንገዲ ኣየር ኣብ ትግራይ ብሰንኪ ሕፅረት ጥረ ገንዘብ ግልጋሎት ባንኪ ከም ዝተዓፀወ እውን ዝፍለጥ እዩ። ፕረዚደንት ጊዜያዊ ምምሕዳር ትግራይ ጀነራል ታደሰ ወረደ ኣብ ጸለምቲ ዘጋጠመ ጎንፂ ደው ንምባል ጉዳያት ብሰላማዊ መንገዲ ንምፍታሕን ናብ ጸለምቲ ኣትዩ ዝነበረ ሰራዊት ትግራይ ንኸንሰሓብ ከም ዝተገበረ ኣብ ዝሃቦ መግለፂ ምፍላጦም ዝዝከር እዩ። መንግስቲ ፌደራል ምስ ኣመራርሓ ህወሓት ዘይምርዳእ ብዝፈጠረ ቁፅሪ ኣብ ልዕሊ ትግራይ ዝውስኖም ዘለዉ ውሳነታት ንህዝቢ ትግራይ ናይ ምጽናትን ናይ ምድፋእን ስልቲ እዩ ዝብሉ ብዙሓት እዮም። መንግስቲ ፌደራል ኣብ ክልል ኣምሓራ ንዝሓለፉ 3 ዓመታት ምስ ዕጡቕ ሓይል ፋኖ ኩናት እናካየደ ዝርከብ እኳ እንተኾነ ዋላ ሓንቲ መዓልቲ ግልጋሎት ባንኪ ኮነ በረራ ኣቋሪጹ ይፈልጥን ዝብሉ ኣብዚ ጉዳይ ዝምጉቱ ኣካላት ኣብ ትግራይ ግና ውስን ጎነፅ ተፈጢሩ ኢሉ ንጹሃት ዜጋታት ብድሮን ምጭፍጫፍን ግልጋሎት ብምዕፃውን ንህዝቢ ትግራይ ይደፍኦ ከም ዘሎ ይዛረቡ። መራሕቲ ብልጽግና ኣብ ዝረኸብዎ ኣጋጣሚ ተደሊኾም ተገንጸሉ መዋሎም እውን ዝዝከር እዩ። ላዕለዋይ ቤት ፍርዲ ትግራይ ውዝፍ መሃያ መምህራን 17 ዋርሕ ተፈጻምነት ትእዛዝ ቤት ፍርዲ ብዘይ ምትግባሩ ን18 ለካቲት 2018 ዓ.ም ተለዋጢ ቆጸሮ ሂቡ ተባሂሉ። ማሕበር መምህራን ትግራይ ውዝፍ መሃያ 17 ዋርሕ 3 ሚያዝያ 2017 ዓ.ም ከፍሉ ላዕለዋይ ቤት ፍርዲ ውሳነ ብዘሕለፎ መሰረት እቲ ውሳነ ተፈጻሚ ክኸውን ብዘይ ምኽኣሉ እቲ ማሕበር ዳግም 25 ጥሪ 2018 ዓ.ም ክሳ ፈጻጽማ ዘቕረበ ኮይኑ ላዕለዋይ ቤት ፍርዲ ትግራይ ድማ ንዝቐረበ ሕቶ ድማጽ ኩሎም ተኸሰስቲ ግብሪ መልሲ ንኽህቡ ን18 ለካቲት 2018 ዓ.ም ተለዋጢ ቆጸሮ ኣመሓላሊፉሎም። ኣብቲ ሎሚ 25 ጥሪ 2018 ዓ.ም ዝወዓለ መጋባእያ ካብ ብሄራዊ ባንኪ ኢትዮጵያ ኣስታት 3.6 ቢልዮን ቅርሺ ተኣጊዱ ንኽለኣኽ ካብ ባንኪ ንግዲ ኢትዮጵያ ጨንፈር 4 ኪሎ ዘሎ 18 ሚልዮን ቅርሺ ናብ ኣካውንት ማሕበር መምህራን ትግራይ ንኽኣቱ ብዝተወሰነ ውሳነ ነቲ ውሳነ ዝምልከቶ ኣካል መልሲ ሂቡሉ እኳ እንተነበረ ብሰንኪ መንገዲ ኣየር ኢትዮጵያ ናብ ትግራይ በረራኡ ምስራዙ እቲ ምላሽ ኣብቲ ቆጸሮ ዝተተሓዘሉ ዕለት ተፈጻሚ ክኸውን ከም ዘይከኣለ ማሕበር መምህራን ትግራይ ኣፍሊጡ። ካብዚ ተወሳኺ ሓላፊ ኣጠቓቕማን ምሕደራን መሬት ከተማ መቐለ ኣይተ ዘርኡ ተወልደ ብርሃን ትእዛዝ ቤት ፍርዲ በፂሕዎም እናሃለወ መልሲ ከቕርቡ ብዘይምኽኣሎምን መልሲ ክልእኹ ዘይከኣሉ ምኽንያት ናብ ቤት ፍርዲ ብዘይምቕራቦምን ስዒቡ። እቶም ሓላፊ ምኽንያቶም ንኸረድኡ ብኮሚሽን ፖሊስ ትግራይ ብእሱር ቀሪቦም ምኽንያቶም ንኸቕርቡ ን18 ለካቲት 2018 ዓ.ም ላዕለዋይ ቤት ፍርዲ ትግራይ ትእዛዝ ኣመሓላሊፉ ተባሂሉ። ሕቶ መምህራን መልሲ ክሳብ ዝረክብ ተስፋ ከይቆረፀ ቃልሱ ከም ዝቕፅል ዝገለጸ ማሕበር መምህራን ትግራይ ምስ ዝምልከቶም ኣካላት ምርዳእ ብምፍጣር እቲ ሕቶ ኣብ ዝሓፀረ ግዜ ምላሽ ንኽረክብ ተስፋ ከም ዘለዎ ሓቢሩ። ኣብ ትግራይ ብዝተኸፈተ ጀኖሳይዳዊ ኩናት ምኽንያት ሰራሕተኛ መንግስቲ ን17 ወርሒ ዝኣክል መሃይኡ ዘይተኸፈሎ እንትትከውን ማሕበር መምህራን ግና ኣብ ቤት ፍርዲ ብምኽሳስ ሙሉእ መሰሉ ኣኽቢሩ እዩ ዋላ እኳ እቲ ኣፈጻጽማ ገና እንተኾነ።
ህወሓት ወፍሪ ኩናት ዶ ከብለለዎ ክብል ኮነሬል ደመቀ ዘውዶ አጠንቂቁ ዋርድያ ተከዘ ንሰላም ንዝዘርግ ሓይሊ ንምምካት ኣብ ተጠንቀቕ ከም ዝርከብ እውን ዕላው ገይሩ ሎሚ 25 ጥሪ 2018 ዓመተ ምህረት ኣይፋልን ዳግም ኣብ ባርነት ኣይንወድቕን ብዝብል ጭርሖም ህዝቢ ሰላማዊ ሰልፊ ንኸወፅእ ዝገበረ እቲ ንምዕራብ ትግራይ ወሪሩ ዝርከብ ሓይሊ እቲ ሰልፊ ትንኩያን ምስፍሕፋሕን የካይደሎ ንዝበሎ ህወሓት ንምኹናን ከም ዝኾነ ኮነሬል ደመቀ ዘውዶ ኣብቲ እዋን ገሊጹ ህወሓት ወፍሪ ኩናት ዶ ከብለለዎ ዝበለቲ ግዛኣት ትግራይ ገቢቱ ዝርከብ ሓይሊ ኩሉ ፈታዊ ሰላም ኢትዮጵያዊ ንኹንኖ እውን ፀዊዑ ብሕጋዊ መንገዲ መንነት ኣምሓራይ ንምምስራት ንሰርሕ ኣለና ዝበለ ኮይኑ ህዝቢ ትግራይ ንህወሓት ክኹንኖ ብምፅዋዕ ንሰላም ንድግፍ ንኩናት ንኹንን ምስ ፌደራል መንግስቲ ብምዃን ንዕብየት ኢትዮጵያ ክንሰርሕ ኢና ክብል ብሽም ኢትዮጵያዊነት ክንግድ ፈቲኑ ኣሎ ብሓደ ወገን ንሰላም ብምስባኽ ብኻሊእ ገጽ ድማ ክፍክር ዝወዓለ ኮነሬል ደመቀ እቲ ብደገፍ ሰራዊት ምክልኻል ኢትዮጵያ ዘዕጠቆ ሓይሊ ኣብ ተጠንቀቕ ከም ዘሎ ገሊጹ ዋርድያ ተከዘ ንሰላም ንዝዘርግ ሓይሊ ንምምካት ኣብ ተጠንቀቕ ዝርከብ ሓይሊ እዩ ብምባል መላእ ህዝቢ ኣምሓራን ፈታዊ ፍትሒ ኢትዮጵያውያንን ዕጡቕ ጉጅለ ንዝበሉ ህወሓት ንኹንኖ ተማሕፂኑ ኣብ እዋን ወራር ትግራይ ንሰራዊት ኢትዮጵያ ተሓዚሉ ናብ ምዕራብ ትግራይ ዝኣተወ ሓይሊ ተጋሩ ብመንነቶም ቀቲሉ ኣብ መዛዊሉን ኣሲሩን ንብረቶም ግሒሉ ዘይስሩዕ ምሕደራ ካብ ዘጣይሽ 5 ዓመታት ሓሊፍዎ ኣሎ ብኣሽሓት ዝቑፀሩ ሰፈርትን ኣብ ምዕራብ ትግራይ ብምእታው መጠን ስነ ህዝቢ ክቕይር ዝፀንሐ ወራር ሓይሊ ተመዛበልቲ ናብ ጎረቤት ሃገር ዝተሰደዱን ተጋሩ ንኸይምለሱ ሕዚ እውን ብዕቱ ይሰርሕ ከም ዘሎ ዝፍለጥ እዩ ሰራዊት ትግራይ ናብ ጸለምቲ ምእታው ስዒቡ ኣብ ራዕዲ ዝቐነየ ብእንደመቀ ዘውዲ ዝምራሕ ወራሪ ሕዚ ህዝቢ ኣገዲዱ ናብ ኣደባባይ ብምውፃእ ምዕራብ ትግራይ ናይ ኣምሓራ ንምምሳል ይፍትን ኣሎ ካብዚ ብተወሳኺ ነቲ ናይ ልሙቕነ ምንቅስቓስ ሰራዊት ስዒቡ ኣብ ምዕራብ ትግራይ ኣብ ልዕሊ ዝተረፉን መሪርዎም ካብ ስደት ዝተመለሱን ተጋሩ ሰፊሕ ወፍሪ ምእሳርን ምንግልታዕን ይፍፅም ከም ዘሎ ካብ ሕሞራ ዝተረኸበ ሓበሬታ ያመልክት ብተመሳሳሊ ድሕነት ዜጋታት ክሕልው ብምባል ሓላፍነት ወሲዱ ናብ ጸለምቲ ንኽምለሱ ዝገበረ ሰራዊት ኢትዮጵያ ምስ ዕጡቕ ሓይሊ ኣምሓራ ብምዃን ተጋሩ ብምኽንያት መንነቶም መቐመጢ ከም ዘስኣኖም እናተገለጸ ይርከብ ድሕሪ እቲ ተፈጢሩ ዝነበረ ውግእ ኣብ ጸለምቲ 7 ንጹሃት ተጋሩ ከም ዝተረሸኑ ካብቲ ቦታ ዝተረኸቡ ሓበሬታታት ኣመልኪቶም ኣሎም ሰራዊት ትግራይ ካብ ጸለምቲ ምስ ሓውስዒቡ ብርክት ዝበሉ ወገናት ደጀን ነርኩም ወዘተ ብዝብል ዒባራ ምኽንያት ይቕተሉን ብጅምላ ይእሰሩን ከም ዘለዉ ነበርቲ እቲ ከባቢ ይሕብሩ ሰራዊት ኢትዮጵያ ወረዳ ላዕላይ ጸለምቲ ፍሉይ ቦታ ከባቢ ካናተ ሰማይ መንገዲ ሰራረ ሓደ ቃሺ ዝርከብዎም 7 ተጋሩ ከም ዝረሸነ ተፈሊጡሎም እቶም ብግፍዒ ዝተረሸኑ ኣስከሬኖም ንኸይለዓል ከም ዝተኸልከለ እውን መሰኻኽር ዓይኒ ሓቢሮም ህዝቢ ላዕላይን ታሕታይን ጸለምትን ከተማ ማይ ፀብርን ብመንነቱ ይቕተል ይእሰርን ይጭወን ከም ዘሎም ዋላ ሓደ ኣካል ወሓስ ዝኾኖ ከም ዝሰኣነን ነበርቲ እናገለጹ ይርከቡ ፕረዚደንት ታደሰ ወረደ ብቐዳም ምሸት ኣብ ዝሃቦ መግለጺ ውሕዳት ኣሃዱ ንመደራደሪ ክበሃል ናብ ታሕታይን ላዕላይን ጸለምቲ ተላኢኽን ከም ዝነበራ ብምሕባር ንምንታይ መጺኹም ብዝብል ካብ ሰራዊት ኢትዮጵያ ተኽሱ ከም ዝተኸፈተሎምን እቲ ዝተፈጠረ ጎንፂ ዳርጋ ሙሉእ ኩናት ናብ ዝበሃል ደረጃ ከም ዝተሰጋገረን ምግላጾም ይዝከር እተን ኣሃዱታት ንምዝራብ እምበር ንኩናት ተባሂለን ከም ዘይተለኣኻን ዝኾነ ዓይነት ናይ ኩናት ድልውነት ከም ዘይነበረን ዝሓበሩ ፕረዚደንት ታደሰ ወረደ እቲ ሓንቲ ኣሃዱ ኮፍ ኢላ ከላ ከም ዝተወቕዐትን መንግስቲ ፌደራል ድሮን ከይተረፈ ከም ዝተጠቐመን ገሊጾም እዮም ምእንተ ሰላም ክበሃል እቲ ናብ ጸለምቲ ኣትዩ ዝነበረ ሰራዊት ንኽምለስ ትእዛዝ ከም ዝወረደ ዝገለጹ እቶም ፕረዚደንት ዝተኸፈለ መስዋዕቲ ግና ዛጊድ ኣይተገለጸን ህዝቢ ትግራይ አንጻርቶም ንባዕሎም ኮርን ልዕሊኡን ኢሎም ዝሰየሙ ወተሃደራዊ መራሕቲ እንተዘይተቃሊሱ ትግራይ መሊኣ ክትጠፍእ ትኽእል እያ ኢሉ ነበር ተጋዳላይ ስየ አብርሃም ኣይተ ስየ አብርሃ ነቲ ኣብ ዓፋር ሓራ መሬት ዝርከብን ባዕሉ ሓይሊ ሰላም ብምባል ዝፅውዕ ዕጡቕ ሓይሊ ከም ዝድግፍ እውን ኣረጋጊጹ ኣብ እዋናውን ፖለቲካዊ ጉዳያት ኣድዩ ምስ ኣክሱማውያን ሚድያ ጻንሒት ዝገበረ ነበር ተጋዳላይ ስየ አብርሃም እቲ ንመደራደሪ ወይ ከዓ ማእገር ጸላኢ ንምፍታን ተባሂሉ ሰራዊት ናብ ጸለምቲ ንኽኣቱን ኩናት ንኽደግስን ዝተገበረሉ መንገዲ ብትር ኾኒንዎም ኣብ ትግራይ ሕዚ እውን ውግእ ክልዓል ምግባር ነታ ዝተረፈት ትግራይ እውን ክንስእና እምበር እንረኽቦ ረብሓ የለን ዝበለ ኣይተ ስየ አብርሃም እዞም ሕዚ ብጉልባብ መኸተ ትግራይ ዝፍክሩ ዝግዕሩን ዝሃሉን ዘለዉ ኣዘዝቲ ሰራዊት ካብ ውግእን ዕግርግርን ስለ ዘትርፉ እምበር ትግራይን ህዝባን ዝረኽቦ ረብሓ ስለ ዘለዎ ኣይኮነን ክብል ነቲ ኣብዚ ሰሙን ዝነበረ ውሳነ ተቃዊምዎም ንትግራይን ህዝባን ናብ ዳግም ዕፅዋን ክባን ንምእታው ልዕሊ ኮር ዘሳውርዎ ዘለዉ ውግእ ኩሉ ትግራዋይ ብሓባር ኣንጻሮም ደው ኢሉ ከፈሽሎ እንተዘይክኢሉ ዝኸፍ እምበር ዝሕሸ ግዜ
ዘይኮነን ዝመጽእ ዘሎ ብምባል ዘጠንቀቐ ኮይኑ ሕዚ ትግራይ ንምድሓን ሰራዊት ትግራይ ሓይሊ ሰላም ትግራይ ኩሎም ኣካላት ጸጥታ ትግራይ ሕብረተሰብ ኩሎም ተቃወምቲ ውድባት ብዘይሌላን ጎሌላን ብሓባር ኣብ መስመር ምድሓን ትግራይ ሰሚሮም ኣንጻርቶም ውሕዳት ልዕሊ ኮር እንተዘይተቃሊሶም ትግራይን ህዝባን ከወፅዎ ኣብ ዘይኽእልሉ ዝኸፍአ ጸገም ከም ዝወድቕ ኣየጠራጥርን ኢሉ ልዕሊ ኮር ንሰራዊት ትግራይ ተጠቒሞም ዘካይድዎ ዘሎ ከቢድ ስርቅን ዕንወትን ደው ክብል እንተተደልዩ ሰራዊት ትግራይ ወይ ንገዙ ሓዲጎም ክኸይደሎ ወይ ከዓ ናብ ፍሉይ ሓይሊ ሰላም ትግራይ ተጸንቢሩ ሓዊሮም ትግራይ ንምድሓን ግዜ ከይወሰዱ ክቃለሰሎም ክብል እውን ነቲ ኣብ ዓፋር ሓራ መሬት ንባዕሉ ሓይሊ ሰላም ኢሉ ዝጽውዕ ዕጡቕ ከም ዝድግፎ ኣረጋጊጾሎም ሕዚ ንትግራይ ዝመርሓ ዘሎ ኣካል ከም ዘይፍለጥ ጠቐሰ ስየ ብርሃ ሕወሓት ኢና ባህልቲ ልዕሊ ኮር ኢና ባህልትን ጊዜያዊ መንግስትን ኩሎም በብኣንፈቶም ዝመርሕዋ ዘለው ትግራይ በዚኦም መዋጽኦ ክትረክብ ያይልካ ምሕሳብ ፍጹም ዘይሕሰብ ስለ ዝኾነ ኩሉ ብዘይኣፈላላይ ሰሚሩ ክቃለሶም ከም ዝግባእ ኣገንዚቡ ንዝቐደመ ጊዜያዊ መንግስቲ ብሸምባቆ ብረት ተሓጊዙ ዕልዋ መንግስቲ ዘካየደ ዕጡቕ ሓይሊ መንግስቲ ክኸውን ከም ዘይኽእል እውን ሓቢሩ ብዛዕባ ጽምዶ ሓሳብ ዝሃበ ኣይተ ስየ ብርሃ ኣብ ውግእ ምስ ዝነብር ካብ ውግእ ብዙሕ መክሰብ ንኽረክብ ምስ ዝህንጠ ገበነኛ ህግደፍ ጽምዶ ምፍጣር ማለት ንህዝቢ ትግራይ ጥፍኣት እምበር መዋጽኦ ክኸውን ኣይኽእልን ብምባል ዝተጸመዱን ንመስርሕ ጽምዶ ዝፈቕዱን ጉጅለ መሪሕነት ትግራይ እውን ዝፈጸምዎ ገበን ካብ ታሕታትነት ንምምላጥ ዝጀመርዎ እምበር ዋጋ ከም ዘይብሉ ኣጸቢቖም ይፈልጥዎ እዮም ክብል ተሰሚዖሎም። ዕለታዊ ዜናታትና በዚ ንዛዝም ሰላም።